ሕጂ ኸዓ ጠኒሳ። ስብሃቱ። ኣቤት። ንዓሞ። ሓደ ወዲ እስከ እንታይ ይብል ኣሎ? መን እዩ? ኣብዚ እኒሄለካ፣ ሳሚ ዝበሃል ሕጂ ኸዓ ጠኒሳ ይብል ኣሎ። ድቃሲ በልዮ። እምበር ደቃሲ። ግዜኹም ኣብ ምድቃስን ኣብ ኮመንት ምጽሓፍን ኣይተሕልፍዎ። ውለዱ ተዋለዱ። ንእስነት ሓላፋይ እዩ። ተረዲእኩም ኣሎ? ጽባሕ ንግሆ ከዓኒ ደቅኹም ኣባሓጎይ ኣቦይ ኣበይ ኣሎ ኣፋልጠኒ እባ ከይብልኹም ምእንቲ ብንኣሽቱኹም ከለኹም ውለዱ። መጽሓፍ ቅዱስ እውን ከምኡ እዩ ድብለና፣ ብፍላይ ንሕና ከም ክርስትያን ማለት እዩ። ውለዱ ተዋለዱ፣ ብዝሑ ተባዝሑ፣ ንዓለም ምልእዋ እዩ ዝብለና። ስለዚ ውለዱ፣ ወሊድኩም ከኣ የዕብዩ፣ ወሊድኩም ጥራይ ኣይትኺዱ። ሓራይ ዶ? እንደገና ከኣኒ ዋላ ኣባሓጎታትና ክምስሉ ከለውስ እንታይ ይብሉ ነይሮም መሲልኩም? ኣንጊህካ ዝወለድካዮን ኣንጊህካ ድሓረስካዮን እንዳሓደረ የሐጉሰካ። ድሓር ከኣ ንኣድጊ ዘይከበዶ ንመጽዓን ከበዶ ኣይትግበርዎ ሕራይ። ዓዲ ኋላ ደላ ሰብኣይ ስኢነላ፣ ሰብኣይ ስኢነላ፣ ዳዕዋ ክገብረላ፣ ዳዕዋ ክገብረላ፣ የረሪየረ፣ የረሪየረ። What's up? Motherfucker. Fatherfucker. Friend fucker. Sister fucker. ኣበይ ቀሺ ማርቆስ? ኣቡነ ሽግር ከም ዘሎ ትፈልጡ ዶ? መራሕቲ ሃይማኖት ዲኹም? መራሕቲ ሃይማኖት ዲኹም? መራሕቲ ሃይማኖት እስጢፋኖስ እዩ ዝመርሕ። እስጢፋኖስ እዩ ዝመርሕ። እስኹም ሓቀኛ ኢኹም። ጉዶም ከይቅላዕ እዮም ዝዓጽኹም ዘለዉ። ኣባ ቀሺ፣ ሓቀኛ ኢኹም። መጺኹም ኣለኹም ኣብዚ ጉዶም። ኣነ እኮ ኣብዚ እየ ነይረ። ወሞ ከም መራሒ ሃይማኖት። ናይ ኖርወይ ኩሉ ጸብጻቡ ከዓ ኢድና ኣሎ። ሂብና፣ ሂብና ክንቅጽል ኢና። ክንቅጽል ኢና። ካብ ዝዘራ ዓለም ባርነት፣ ባርነት ሓንቲ መዓልቲ ናጽነት፣ ካብ ዘለኣለም ባርነት ሓንቲ መዓልቲ ናጽነት። ህግደፍ ካብ ቤተ ክርስቲያን ተዋህዶ ኢዱ ከልዕል ኣለዎ። ኢዱ ከልዕል ኣለዎ። መራሕቲ ሃይማኖት ብቕንዕናን ብሓቅን። ካብዚ ፖለቲካ ወዲ ፖለቲካ ወፅየ፣ ጥዕና ረኺበ፣ ህይወት ረኺበ፣ ሰላም ረኺበ፣ ደቀይ ረኺበ። ኣነ ኣብ ዓለመይ እየ ዝነብር ዘለኹ። ዋእ፣ ኣበይ እየ ክመፅእ? ኣታ ኣብዱ ምፅና እባ፣ ናበይ እየ ክመፅእ ተበልኮስ፣ ዋላ ቅልቅል በሊ፣ ኣታ ኣብድየ ሽኮር፣ ቅልቅል በሊ። እፍሊ ፋራታት ተበፅቢፅና፣ ብእፍሊ ገለመለ ተበፅቢፅና። ፅቡቕ የለን ካሜራይ፣ ካሜራ ፅቡቕ የለን። ካሜራ ፅቡቕ ተደየለ፣ እዚኣ ናተይ ታሽሚ ይኮነት፣ ናተይ ፌል ኣይኮነን። ካሜራ ሕማቕ ኣሎ። ቤተክርስትያን ኣብ ካልእ ዋጢጣ እያ ደላ። እቲ ምክፍፋል ንባዕሉ፣ እቲ ናይ ተቃዋማይን ደጋፋይን ምባል፣ እቲ በቶም ናይ ቤተክርስትያን ሓለፍቲ ዝተገብረ ነቲ ህዝቢ ዓመና ጽልዋ ገይሩሉ እዩ። ንስኻ ደጋፋይ ኮንካ ኣነ ተቃዋማይ ኣብ መንገዲ ሰላም ኣይንበሃልን። ተረጋጊጽና ኢና ንኸይድ። ሓደ ነጥቢ። ካልኣይ ቅዳሴ ኢኻ ትኸይድ ዘለኻ። ንቅዳሴ እንዳኸድካ ረጊጽካ ንትኸይድ እግዚኣብሔር ክሰምዓካ ኢልካ ትሓስብ? ክልተ ስሕተት። ሳልሳይ ጌጋ። እቲ ኣብኡ ዝበሃል መቸም ቤተክርስትያን ፍቕሪ እያ ትምህር እዩ ንበሃል። ተቐቢልና። ቤተክርስትያን ፍቕሪ ትምህር፣ ትሕትና ትምህር፣ ሓድነት ትምህር። ቤተክርስትያን ግን ተቃወምትን ደገፍትን ኢላ እንተ ደኣ ፈልያትካ፣ ከመይ ኢሎም ቅዳሴ ይሰርዑ እዩ እታ ተረዲኻኒ? ኣብ መንጎኻ ግድግዳ ናይ ጽልኢ እንተ ደኣ ተኺሎም ክንሶም እግዚኣብሔር ክንረኽቦ ኢና ኢሎም ክሓስቡ ከለዉ፣ ብየናይ ሞራል ናብ እግዚኣብሔር ክንከይድ? እንታይ ዓቕሚ ኣለኒ? ኣነ ንሓወይ ረጊጸ እንዳኸድኩ፣ እንዳተቐየምኩሉ ከም ጸላእየ እናረኣኽዎ፣ ናይ መን? ናይቲ ተቃዋሚ ዶ ሰብ ይበዝሕ ወይስ ናተይ? ኣብዚኦም ድርእይዎ ደሎ። እዚ ምስ ረኣይዎ ከኣ እንታይ ነጥቢ ኣሎ? እቶም ምስኦም ዘለዉ ይርእይዎም። እኹላት እዮም። እኹላት እዮም። ግን እግዚኣብሔር ግን ስለዚ ነቲ ዝጠፍአ ከምጽኡ ከም ዝተሾሙ ግን ይርስዕዎ። ምኽንያቱ እቶም ኣምፂዎም ደሎ እሶም ደይኮኑ እግዚኣብሔር ባዕሉ የምፅዎም። ንሶም ግን ነቲ ዘይመፀ ክጓስዩ እዮም መፂኦም። ተረዲእኻኒ? ግን ነዚ እውን ግዜ የብሎም። ነቲ ኣብ መንጎ ናበይ ክኸይድ ሓርቢትዎ ዘሎ መንእሰይ ጉዳዮም ኣይኮነን። በዚ ጉዳይ እዚ ካብ ቤተክርስትያን ካብ ተሓታቲት ንሕና ክንፀናናዕ ዝግባኣና ካብ ቤተክርስትያን እዩ። ንሶም ስለ ሕጊ ይጣበቁ ኣለዉ ክሳብ ሕጂ። ስለ ነብስና ዝጣበቕ ማንም ሰብ የለን ስጋብ ሕጂ ይረኣኹ። ተረዲእኻኒ? እቲ ኣገልጋሊ ነቲ ደጋፋይ ኣገልጋሊ እዞም ጉቡዛት ኢሉ ይፀርፍ፣ እቲ ከዓ ነዞም ጉቡዛት ኢሉ ይፀርፍ። ኣብ መንጎ ከዓ ንዝሓርበቶ መንእሰይ ኣሎ። ነዚኦም ጉዳዮም ኣይኮኑን። ተረዲእኻኒ? ክልተ ሓራምዝ እናተባእሱ ሳዕሪ ጉዳእ ገይሮም። ግን ኩላትና እዞም ሕጂ ኣብ መንጎ ጠፊና ደላ መናእሰይ ተሓተትቲ ንሶም እዮም። ግን ኣነ ብሓጢኣተይ ኣነ ጥራሕ ዝኹነን እዩ ዝመስሎ። ግን ኣነ ጥራሕ ኣይኮንኩን ክኹነን። ንሶም ንዓይ ብዘይምምሃሮም ኣባት ነብሰይ ንዓይ ስለ ነብሰይ ብዘይምግዳሶም ምሳይ ኣብታ ባርባሮስ ክወርዱ እዮም ተተሓሒዝና። እምበር ኣነ ጥራሕ ኣይኮንኩን ኣነ ሲኦል ክኣቱ። ህይወት ዕረ መቐረታ ጉያ ትድበስ ፀሓይ ወጋሕታ። Mama. Oh, nyie msiongee. Babu yupo kazini huyu. ክልተ ግዜ ዛርቦም። ኣይትኽእልን ኢኻ፣ ኣይትረብሕን ኢኻ፣ ኣብቲ ትደልዮ ቦታ ኣይትበጽሕን ኢኻ ንዝበሉኻ ሰባት ክኢልካን ኣብቲ ትደልዮ ቦታን በጺሕካ ኣርእዮም። ሽዑ ብኽብረት ናባኻ ክመጹ እዮም። ሕጂ ግን ምሶም ኣይትጨቃጨቕ፣ ምስ ኣየድልየካን እዩ።